ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ኣንሓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም ንካፈሎ ቃል ከምዚ ዝብል እዩ ናይ ክቡር አካላት ክቡር እዩ ዝብል እዩ ናይ ክቡር አካላት ክቡር እዩ ሪኹም አካላት ንጉስ ከመጠን ንጉስ ክቡር እዩ ምኽንያቱ አካላት ንጉስ ንሱ ንባዕሉ ንጉስ እዩ ሪኹም ንጉስ ኣብቲ ናይ ቀደም ዘመን እንተደኣ ኢዱ ሓፍ ኣቢሉ ኩሉ ይጸጥ ዝብል ንምንታይ እቲ ኢድ ናይቲ ንጉስ አካል ስለ ዝኾነ ኣብቲ ንጉስ ዘሎ ስልጣንን ክብርን ኣብቲ ኢድ ኣሎ ንጉስ ኢዱ ክሰድድ ከሎ ይሓቅፍዎ ይሳለምዎ ይስዕምዎ ነይሮም ይደንሉ ነይሮም ኣብቲ ግዜ ንምንታይ ተተባሃለ እቲ ኢድ ናይቲ ክቡር ንጉስ ዘኽብርዎ ዘለዉ ስለ ዝኾነ ምኽንያቱ እቲ አካላት ናይቲ አካል ስለ ዝኾነ ኣብቲ አካል ዘሎ ክብሪ ኩሉ ኣብቲ አካላት ኣሎ ኣብቲ አካል ዘሎ ስልጣን ኣብቲ አካላት ኣሎ ንንጉስ ከም ንዓርካኻ ጌርካ ከም ድላይካ ተተናኽፎ ንኣካሉ ትትንክፎን ኢኻ ንኣካሉ ንኸይትትንክፎ ንገዛእ ርእስኻ ብብዙሓት ወታሃደራት ኣካሉ ዝተኸበበ እዩ ንምንታይ እቲ ኣካላት ተራ ኣካል ኣይኮነን ናይቲ ንጉስ ኣካል እዩ እንተደኣ ክሳዕ ክንዲዝ ናይ ንጉስ ኣካል ድጥንቀቕሉን ድካናኾንዎን እንተደኣ ኮይኖም እቶም ብክርስቶስ ዝኣመናኸ ናይ መን ኣካላት ኢና መጽሓፍ ቅዱስ ከምዚ ይብል ቀዳማይ ቆሮንቶስ ምዕራፍ 12:27 እምበኣርከ ንስኻትኩም ስጋ ክርስቶስ ኢኹም ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም ዝገርም ነገር እዩ ኣነን ንስኹምን ናይ ክርስቶስ ኣካላት ተደኣ ኮይና እቲ ጠቢቕናዮ ዘለና ኣካል ኣብኡ ዘሎ ክብሪ ኣባና ኣሎ ኣብኡ ዘሎ ስልጣን ኣባና ኣሎ ኣብኡ ዘሎ ህይወት ኣባና ኣሎ እሱ ከም ዝፍርሖ ንፍራሕ እሱ ከም ዝካናኾኖ ይካናኾኑና ንምንታይ ተተባሃለ ንሕና ናይ ክርስቶስ ኣካላት ስለ ዝኾንና ንሕና ክንትንከፍ ጎይታ ይትንከፍ ንሕና ክንከብር ጎይታ ይኸብር ስለዚ እኳ እዩ ጳውሎስ ንክርስቲያናት ከሳጉግ ምጀመረ ኣብ መንገዲ ንክርስቲያናት ከሳጉግ ኢሉ እንዳኸደ ክርስቶስ ባዕሉ ተገሊጹሉ ባዕሉ ክርስቶስ ተገሊጹ ግን ንምንታይ ተሰጎን ለኻይልዎ ንምንታይ አካል ክርስቶስ ተሰጊጉ ማለት ክርስቶስ ተሰጊጉ ማለት እዩ ሪኺ ንስኽ ተደፊእክ ማለት ክርስቶስ ይድፋእ ኣሎ ማለት እዩ ንስኽ ተተንኪፍክ ማለት ክርስቶስ ይትንከፍ ኣሎ ማለት እዩ ምኽንያቱ ንስኺ ናይ ክርስቶስ ኣካል ኢኺ እስከ ሎሚ ኾም ሕሰቡ ኣነ ክትንከፍ ከለኹ ጎይታ ይትንከፍ እዩ ንዓይ ከኽብሩኒ ከለዉ ንጎይታ ይኽብርዎ እዮም ምኽንያቱ ኣነ ናይ ክርስቶስ ኣካል እየ ኢየሱስ ንዘለኣለም ጎይታ እዩ መጽሓፍ ቅዱስ ከም ዝብል ኣብ ኤፌሶን ምዕራፍ 5 ሃሌሉያ ኤፌሶን ምዕራፍ 5 ካብ ጥቕሲ 29 ሰብ ንስግኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን አካላት ስግኡ ስለ ዝኾና ክርስቶስ ከምኡ ንማሕበሩ ይከናኸና ኣሎ በጣዕሚ ዝገርም ሰብና አካላቱ ኣይጎድኦን እዩ ሰብና አካላቱ ብብዙሕ ጥንቃቐ ይጥንቀቐሉ ይከናኸኖ ይኳሓሕሎ ይጸብቆ ንሕና ድማ ልክዕ ከምኡ ናይ ጎይታ አካላት ስለ ዝኾንና ጎይታ ባዕሊ ንዓና ዝከናኸነና ዘጸብቐና ንምንታይ ከምትና አካላትኪ እስኺ ትከናኸንዮ ንዓኸ ድማ አካሉ ስለ ዝኾንኪ ንሱ ዝከናኸነኪ እስከ ሎሚ ሕሰቡ ኣነ ኣብ ናይ ምክንኻን ጎይታ ኣትየ ናተይ ተኸናኸኒ ናተይ ኣጸባቒ ንዓይ ግዲ ዝብሎ ኣብ ህይወተይ ክርስቶስ ይልክስካ ሕሰቢ ሪኺ ከምቲ ንጎተ ሲኢኪ ንገጽክ ተሓጽቢ ፀጉርክ ተዕሪ ትፋሻሸኒ ልክዕ ከምኡ ድማ ክርስቶስ ኣካሉ ስለ ዝኾንኪ ንዓኽ ንምጽባቕ ኩሉ ግዜ ትጉህ እዩ ዋይ ተተባሃለ ከምቲ ጽባቐ ኣካላት ክጽባቐ ዝኾነ ናትክ ጽባቐ ድማ ንክርስቶስ ጽባቐ እዩ ዋይ ምኽንያቱ ኣካል ንሕድሕድ ናይ ክርስቶስ ኢና ንሕና ናይ ክርስቶስ ኣካላት ኢና
ريخو محوات انت دا كريستوس كبر كوينو كبراتينا السو صادقيو نحنا صدق املاخينا نسو قدوسيو نحنا قدوسانينا نسو خاب ساعرتي يبلط نحنا خاب ساعرت نبلط ريخو محوات غصكاش ودناوي إدكا فريقاوي أيكونني تدا صعدا خونكا صعدا يخا ጸሊም ተኾንካ ጸሊም ይኻ the same نحنا ድማ ኣብ ክርስቶስ ዘሎ ሁሉ ኣባናሎ ንሱ ክቡር ንሕና ክቡራት ንሱ ጻድቅ ንሕና ጻድቃናት ስለዚ ንስኹም ማለት ናይ ክርስቶስ ኣካላት ኢኹም እሱ ክቡር ካብ ኮነ ኣካላቱ ድማ ልክዕ ከምኡ ክቡራት ኢኹም ስለዚ ዝሃብካን ክብሪ ሃብክዎም ኢሉ حوي حفتي أبو زول خبر تخافيل كأخمو نرأسخا بأكل كريستوس فلتا شعو كمي مخانكا كتفلت إخا كمزيلنا نعوج أنا أكل كريستوس إيه حمام أي متننني دخنت أي متننني كبرت راحيو زمتنني مخنياتو ناي كبري أكل سلزونكو آمين يسوس نزل ألم قويتايو لما نقويتا بمأمانكم أكلنا كريستوس كتكونوا تدليو سبات نقويتا وسينكم دي تقبلكم زعما حالت تتقبلوا نقويتا أبيوتكم تقبلوا كتقبلوا روسنكم ذا صلوت زي أتصليو እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ስለ ኃጢአተይ ከም ተሰቅለ ዕዳ ኃጢአተይ ከም ዝኸፈሎን كم زموتلي بسالسيت معلت دما كم زتنسألي أبيمان أملاخون كم استقمت يأمن اللخو إيسوس كريستوس قويتاي مدحاني أملاخيو كابزا ساعات نكريستوس بمأماني حدش فترة كويني آمين نكو حقوسوكم زات صلوت زياد صلوكم بليس بزب تحت زولو يركم كم دي صلوكم كم دوسوكم نقرونا ددليكم حاجة كنسدلكم هنا شالوم